سلام كما يتغنيوت عنا هابلنا زخبركم من زخبركنا أفكار سبورت نلو مصولوس حموش مقابيت كل تشعن إسان 4 تسنادي بزلو سمنو مدب سبورت نتساتفو إيرترا أب مبل 10 سلسته وددر ملاء صوتات أفريقيا نعوتات إيرتراوان أتليتات أب جابان سويزرلاندن نمت انبار كل إيرتراوان تقدادمتي نا فيليبيناويت كونتيننتال كلب مس كونتيننتال كلب وان تيروس تكنورج كتامو زنبرة موا الجرماي بعين دايركتور سبورت حداس قانتو كن ملكاتنا بجكازي مربب حبريتا فيلو بسولوس إسران شوعات نكاتيت كل تشحن إسران 4 نيرتراو تقدادماي وورلد تور انترمارشي وان تبينياب جرماي ملكيتا أبقص أتاسف في عنكس أسفيرانيرا نايز عنكس ترجمون حزنا لكم قريبنا لنا كساب مزازم مدبنا كتكتاتولنا كموترو بخبرنا عدم إيرترا كاب صباح عربي شمون تمجابيت جميرو كساب قدام 23 مجابيت أب كتماتات أكرا كوماسين كيب كوستن هاجرجانا أبز السلاسل مبل 10 ودرات ملأت صوتات أفريقيا ويدما أفريكان أول جيمز بسلسن حموشن سبورتاوين كتكافليا إزوم درون أبغانا أتيوم زلو إيرترا تسلفهم أتليتات أب حموشة عودتات سبورت قدم بشكلتا ويا محنباس بادمنتن تشزن كودا دوريوم باسلت أني سامسون سولومون التقلها قراويت كان تقدم بشكلتا إيرترا نبروفيشنالات تقدمتي أولمبيكاو مرهاو قدوس هينوك مولو برهان داويت يمان النهوم زرعين كومون أوشت هاجر مسكلب أسبيكوز قدم ميلكياس ما أكلن زحقوفت كتكون كلا بيوناس زكارياس التعلم هاقراويت كان تقدم بشكلتا إيرترا دك أنستيو دما نتقدمتي آديام داويت برغت في السهاية موناليزا رآيا قسانة ولد ميكائيل يوردانوس رؤسومن سوزانا في السهان زحزلتيا إذن كلتنا بشكلتا غانتات بولكي بغانتان بمتحنفات كلتيو صوتاتاتنا بزكايد قددمات صرقيا كرونوميترن مقبالن كتصمداين بجكازي بأسلت أنت قبر هيوت الرفاينن عبد الكريم محمدن تمرح قراويت غانتا أتلتيكسون نكم سامسوم أمارة مرهاو مبراتو يوبيل زرقيت داويت سعرة كبروم قبر اكزيابهر رقبة هابت سلاسي روزا سالة يورانوس هابت سلاسين كالوتن زامسلو أتليتات أبستفلالي رحكات ناميدا كتوردوميا زحلف عمت برواندا بستقبره وددر محنباس زون 3 أفريقيا أبستفلالي رحكات ميداليات زنتقلتلا هيرميلا نقوسن كريستينا توماسن توسختي ميداليات نمقعبات نابغانا مريحين اللوا إيرترا بتوسخي أو ددر بادمنتن بلايكون ملقيتان أبيل كيروسن كمون أبو ددر تصوتاتشز بسوسنا محارن دانييل دبساين كتوكلا أب نفس وكف 4 عامات زسالت وددرات ملا قطمات أفريقيا بشحن 955 أب كتما برازيل كونغويو جميرو أب تاريخ دما أب 4 وددرات ملا صوتات أفريقيا استخفلت إيرترا 5 ورقي 5 برور 3 نحاس بحفشة 10 ميداليات عتيرات ركب إيرتراوان أتليتات دجن تسفى ألمن سعر والدزقن بقدمة مال سنبت 3 مقابيت كل تشحن إسران 4 أبستخايدة زتفلالي وددرات أتلتيكس أنت أبارق عوتا مزقيبهم ودي إسران 4 دجن تسفى ألم نود الدر ماراثون كاغوشيما جابان بغل 9 14 دقائق 5 كاليتات بمفتام قدماي عود كوينو ورق ميداليا كشلم كلو ودي إسران شمونتن عمت سعر والدزق دما أود الدرقية 10 متر بايرن سويزرلاند نسويزرلانداوي دومينيك رولي تغتيلو كالأي ترتاب مسرعو أم مدرخ شلمات حقيرو نزود الدر دومينيك رولي بعسران 9 دقائق 10 شمون تكاليتات كعمو خلو دجن دما بشدش تكاليتات تفنتيتو مزازمي مسمر بتيحو إيرتراوان تقدادمتي أخليلو الرفاينن إيفن يمانن نحد عمت ماليا فيليبيناويت كونتيننتال كلب 7-11 كلي كلبيسوم نخو دادرو كتامو بيروم ود 29 عمت أخليلو الرفاينة مس كلب سنبل ود 10 شمون عمت إيفن يمان دما مس كلب إيريتاليوم تترنفهم تسانيحهم زحلف عمت نهاجراويت كانت إيرترا وكيلو أبزور الجريا تخافيلو زنبرة أخليلو الرفاينة أبتتشعت مدرخات سحق وفزور كابعوت بج أماليا فرنساوي بول هنيكن ب4 كاليتات رايد حيرو سالساي درجة بمحاز أم مدرخ شلمات ديو 5 نبرة نايك 4 تذكرويو أبزي حزنايو زلنا عمت سبورت 4 مسكلبات وورلد تور 4 مسكلبات كونتيننتال بحفشة 10 شمون إيرتراوان تقدادمتي مزت فلاليا نايدقق أنتات تسليفهم يودادرو له أوشت هاجر مسكلب دندنك قدادم دحر مصنحو لو معمت نابل جماويت كونتيننتال تيم وان تيروس تكنورس تسغاغره من أصحو نبينيام قرماي زخونه موال قرماي بقدمة مال السنبت نفلما غيزي مالي حداس كانتو لبيسو أفرنسا أبستقبره مبل 59 وددر غران بخي دلا في دلي سوفينير برونو كوميني تقداديمو
ኣብዚ 297.4 ኪሎሜትር ዝሸፈነ ብዓወት ፈረንሳዊ ኢማኑኤል ሞራን ዝተፈጸመ ቅድድም ድማ መዋእል 5 ደቂቕ ድሒራ ምስ ዝመጸት ጉጅለ ሓቢሩ ብምእታው መበል 88 ተርታ ተሰሪዑ ከም ዓብ ሓዊ ቢንያም ብዝያዳ ኣብ ቅድድማት ክላሲክን ሽኳን ዘድምዕ መዋእል ንመርበብ ሓበሬታ ጋንቱ ኣብ ዝሃቦ ቃል ቅድድም ብሽክለታ ቅድሚ 3 ዓመታት ብቢንያም ሓወይን ቱር ዲ ፍራንስን ተጸለየ ጀሚረዮ ብድሕሪኡ ንሓወይ ስዒበ ኣብ መድረኽ ብሽክለታ ኤውሮጳ ምእንታን ክበጽሕ ብዝተኻእለኒ መጠን ክሰርሕ ጸኒሐ ዝሓለፈ ሰሙን ምስ ጋንታ ዋንትሪስ ቴክኖር ብምሕባረይ ሕልመይ ጋህዲ ኮይኑ ምስ ደቂ ጋንታይን ዓለምተይን ተራኺበ ሙቕ ኣቀባብላ ድማ ተገይሩለይ ንፈለማ ግዜ ካብ ዓደይ ወፅእ ስለ ዘለኹ ህይወት ኤውሮጳ ንምልምማድ ከበድቲ ፈተናታት ይጽበየኒ ከም ዘሎ ተረዲእ ኣለኹ ብፍላይ ንቆራርን ቀዝሕን ኩነታት ኣየር ኤውሮጳ ግድን ክለምዶለኒ ንኽዕወት ተሃንጤ ኣለኹ ናብ ዓወት ንምብጻሕ ከዓ ከም ምርኩስ ደገፍ ናይ ደቂ ጋንታይ ኣለኒ ምስ ሃገራዊት ጋንታ ኤርትራ ዝርከብ ወዲ ጋንታይ ኣኽሊሉ ረፋይነ ናብ ቤልጅየም ክምለስ ብሃንቀውታ ጽበየ ኣለኹ ዓላማይ ኣብዚ ዓመተ ስፖርት ብዝተኻእለ መጠን እኹል ትምህርቲ ንምቕሳም ካብ ዝቕጽል ዓመተ ውድድር ጀሚረ ከዓ ንጋንታይ ብሉፅ ውፅኢትን ምምዝጋበን ኢሉ ዳይሬክተር ስፖርት ክለብ ዋንቲሩስ ቴክኖርድ ኬቪን ቫን መልሰን ቅድሚ ናይ ሰንበት ውድድር ኣብ ልዕሊ መዋእል ዘለዎ ትዕዝብቲ ኣብ ዘካፈለሉ መዋእል ግርማይ ልክዕ ከም ቢንያም ሓዉ ንውድድራት ክላሲክ ዝዳረግ ብቕዓት ኣብ ሽኳ ዘድመዓ ቅልጡፋት ኣጋርን ኣካላዊ ኣቃውማን ይውንን ኣብ ዝሓለፈ ወርሒ ሬይን ታራሜ ኣብ ኣስመራ ምስኡ ሓያሎ ልምምድ ክገብር ዕድል ረኺቡ ነይሩ ብርግጽ ብዓቕሚ መዋእል ተመሲጡ እዩ ስለዚ ሰንበት ንፈለማ እዋን እናተወዳደረ ክሪኦ ሓሪፈ ኣለኹ ብድሕሪኡ ንዕቤቱ እንታይ ስጉምታት ክንክተል ኢና መደባት ክንሕንፅፅ ኢና ንመጀመርታ ግዜ ካብ ሃገሩ ምውፅኡ ኣብ ግምተ እቲኻ ብዙሕ ትምህርቲ ከም ዘድልዮን ምስ ብዙሕ ነገራት ንኽላመድ ግዜ ከም ዘድልዮን ርዱእ ነገር እዩ ብፍላይ ቀዝሒ ስለ ዘይለመደ ኩነታት ኣየር ምልማድ ከገድሶ እዩ ልክዕ ከም ናይ ኣኽሊሉ ኣረፋይነ ምስ ህይወት ኤውሮጳ ንኽለማመድ ምቹእ ኩነታት ብምድላው ክንሕግዞ ኢና ከም ሓንቲ ስድራ ብዝኾኑ ብርክት ዝበሉ ደቂ ጋንትኡ ድሮ ጽቡቕ ኣቀባብላ ተገይሩሉን ብኦኦም ተኸቢቡን ኣሎ ተውህቦ ንዘለዎም ሓያሎን ኣሽቶ ኣፍሪቃውያን ምቹእ ባይታ ብምጥጣሕ ኣብ ምዕባለ ቅድድም ብሽክለታ ተኣጉር ኣበርክቶ ክንገብር ድሌትናዮ ኣኽሊሉ ቅድሚ 1 ዓመት ምስ ክለብና ምስ ተጸንበረ ብቕጽበት ንኡድ ውፅኢት ኣምጽዩ መዋእል እውን ኣብ ዝተናወሐ እዋን ብተመሳሳሊ ከምኡ ጽቡቕ ውፅኢት ከም ዝረክብ ርግጸኛ ኢሉ ኮንቲነንታል ቲም ዋንቲሩስ ቴክኖርድ መጋቢት ጋንታ ናይታኒ ቢንያም ግርማያ ሰሊፋ ዘላ ወርልድ ቱር ቲም ኢንተርናሽናል ኣፍሪቃዊ ኮኸብ ቢንያም ግርማይ ናብ ውድድር ተመሊሱ ይርከብ ብቕዓቱ ዘንጸባርቐሉ እዋን ድማ እዩ ንሱ ብድሕሪቲ ኣብ 2022 ዝሓፈሶ ታሪኻዊ ዓወታት ነቲ ኣብ ውድድራት ክላሲክ ዝተጓናጸፉ ዓወታቱ ደጊሙ ፍሕፍሕ ከብሎ ይደሊ ሕጂ ብኣእምሮ ዝያዳ ተዳልየ ኣለኹ ድማ ይብል እዚ ኣፍሪቃዊ ኣበሳር ዓወት ኣብ 2024 ናይ ውድድራት ክላሲክ ባህግታት ዓወታቱ ናብ ንቡር ክመልሶ ይትስፎ ኤርትራዊ ቢንያም ኣብ 2022 ኣብ ጀን ወቨልገም ኣብ ሓደ ደርማስ ናይ ኤውሮጳ ውድድር ክላሲክ ዝተዓወተ ፈላሚ ኣፍሪቃዊ ብምዃን ታሪክ ሰሪሑ ብድሕሪኡ እውን ኣብቲ ዓመተ ስፖርት እቲ ኣብ ሓደ መድረኽ ውድድር ግራንድ ቱር ጂሮ ዲ ኢጣልያ ቀዳማይ ብምውፃእ ናይ መጀመርያ ዕዉት ጸሊም ኣፍሪቃዊ ብምዃን ሓድሽ ኣሰር ቀሪጹ ገዲፉ እዚ ኮኸብ ክለብ ኢንተርናሽናል ዝኾነ ተቐዳዳማይ ብድሕሪቲ ኣብ 2023 ዘሕለፎ ጽንኩርን ናይ ሰንከልከል እዋንን ናብቲ ዝለመዶ መንገዲ ዓወት ክምለስ ህንጥዩነት ኣለዎ ቢንያም ግርማይ ኣብ ዝሓለፈ ቀዳመ ሰንበት ነዞም ውድድራት ክላሲክ ብዓባ ሃንቀውታይ ማዕድዎም ኣለኹ ኣብ ሃገረይ ማሕረ ዝኾነ ምድላዋት ገይረ ሕጂ ድማ ዳንጋታተይ ዝፍተነሉ እዋን ኢሉ ነይሩ ካብ ኤርትራ ምስ ተመልሰ ኣብ 2 ቅድድማት ተኻፊሉ እኳ እንተነበረ ጽቡቕ ውፅኢት ግን ኣይረኸበን ኣብ ውድድር ክላሲክ እምሉ ብሄት ኒውስ ብላድ መበል 55 ደረጃ ክሕዝ ከሎ ኣብ ውድድር ክላሲክ ኮርን ብሩሰል ኮርን ድማ ኣብ ኣጋመ ወዳእታ ጉዕዞ ብዘጓነፈ ሓደጋ መውደቕቲ መበል 122 ተርታ ክስራዕ ተገዲዱ ቢንያም ኣብዚ ዘመናዊ እዋን ቅድድም ብሽክለታ ዝኾነ ነገር ከጋጥም ይኽእል እዩ ተቐዳደምቲ ኣብ ምጅማር ጉዕዞ ክበታተኑ ወይ ድማ ክሳብ መወዳእታ ብሓንሳብ ክኸዱ ተኽእሎ ኣለዎም እታ ዕለት ቀዳዊት መዓልቲ እኳ እንተዘይነበረት ኣብ ብሽክለታ ምስ ተኾየጥኩ ግን ጽቡቕ ስማዓኒ ነይሩ ይብል ንሱ ካብቲ ኣብ መንጎ ምኩራት ተቐዳደምቲ ከም በርቂ በሪቑ ኣቐልቦ ብዙሓት ዝሰረቐሉ መበገሲ ጉዕዞ ውድድራቱ ናብ 2024 ብልቦና ተመሊኡን ብዝያዳ በሲሉን እዩ ዝኣቱ ዘሎ ጉዕዞ ዘመን ቅድድም ብሽክለትኡ ካብ ናይ ትሕቲ 23 ዓመት ቅድድማታት ሒዙ ብቕልጡፍ ኣብ ዝሰጎመሉ ኣብ ትሕቲ ኣተኩሮ ካልኦትን ጸቕጥን ኮንካ ምቅድዳም ንኽለምዶ ተገዲዱ እዩ ኣብ ነፍሲ ወከፍ ምርጋጽ ፔዳለ ብሽክለታ ታሪኽ ዝሰርሕ ዘሎ ይመስል
መጀመርያ ኣብ ውድድር ጽርግያ ሻምፒዮን ዓለም ትሕቲ 23 ዓመት ካልኣይ ወፂኡ ብሩር ሜዳልያ አንጠልጢሉ ፈላሚ ጸሊም ኣፍሪቃዊ ዕወት ሜዳልያ ውድድር ሻምፒዮን ዓለም ዝኾነሉ ፍጻሜ ቀጺሉ ድማ ኣብቲ ልዕሊ ተመክሮን ትጽቢትን ብዙሓት ዝተኸለዓሉ ዓመተ ስፖርት 2022 ዓሚ ምናልባት ምስ ዝነበረ ጸቕጥታት ልዑል ትጽቢታትን ብዙሕ ዋጋ ዘኽፈልዎ ተደጋጋሚ መውደቕታትን ንኡድ ዓመተ ስፖርት ኣይሕለፈን ክልተ ግዜ ክዕወት ከሎ ኣብ ሒደት ውድድራት ድማ ኣብ ፖድየም ደይቡ ነዚ ዓመተ ስፖርት ግን ቢኒ ናብ ንቡር ሓዲዱ ተመሊሱ ከም ዘሎ እዩ ዝሕብር ንሱ ኣብ ምጅማር ዝወቕቲ ስፖርት ምስ ማዕከናት ዜና ኣብ ዝገበሮ ርክብ ን2024 ዘይከም ዝሓለፈ ዓመት ብኣእምሮ ሙሉእ ብምሉእ ዝተዳለኹ ኮይኑ ስምዓኒ ብድሕሪ ጆሞ ቨልገም ካብ ዝተፈላለዩ ኣብ ሜድያ ዝነጥፉ ትካላትን ውልቀ ሰባትን ናይ ቃለ መሕትትን ካልእን ሕቶታት መጺውኒ መን ምዃንካ ኩሉ ስለ ዝፈልጥ ካብ ኩሉ ወገን ጸቕጢ ይመጸካዩ ሓደ ግዜ ብዛዕባ እዚ ጉዳይ ይዛነየ ካልእ እዋናት ግን ኣሎ ከምዚ ብድሕሪ ኣብ ፍላንደርስ ዘጋጠመ ሓደጋ ቁሩብ ባዶነት ይስምዓካዩ ዓብ ጉዳይ ኣይኮነን ግን ካብኡ ትመሃሪኻ ስነ ኣእምራዊ ሕጂ ዝያዳ ተቐሪበ እኳ እንተለኹ ሕጂ እውን ዝመሃሮ እንተዘይኮይኑ ዝኸስሮ የለን ኣነ ይኹን ጋንታይ ኣብ 2023 ልክዕ ከምኢና ጌርና ኢሉ ቢንያም ኣብ ወርሒ ጥሪ ኣብ ውድድር ሰርፍ ኮስት ቀዳማይ ኮይኑ ብምዕዋቱ እዚ ሓድሽ ኣተና ድሮ ውፅኢታዊ ኮይኑ ፍረ ክሕፈሶ ጀሚሩሎ ታሪክ ዓወታት ቢንያም ንዝመጽእ ወለዶታት ኣፍሪቃውያን ተቐዳደምቲ ከም ኣርኣያን ደራኽምን ንቕሕን ኮይኑ ከገልግል እዩ ንሱ ኣብታ ብሽክለታ ዝዓበደት ኤርትራ ከም ናይ ጎባልል ጎብለል ጥራይ ዘይኮነ ከም ምልክት ብርሃን ተስፋ መላእ ኣህጉር ኣፍሪቃ ኮይኑ እውን ቦሎኽ ኢሉ ተቐልቂሉ ንቢንያምን ካልኦት ከምኡ ዝኣመሰሉ ናብ መሳርዕ ወርልድ ቱር ዝተጸንበሩ ተቐዳደምቲ ከም ተምሳል ምርኣይ ነቶም ኣብ ዝለዓለ ጥርዚ ደረጃ ብሽክለታ ክበጽሑ ዝሕልኑ ኣፍሪቃውያን ተቐዳደምቲ መንገዲ ከም ዘሎ ዘረጋግጽ እዩ ኣብ ምጅማር ናይ ዝዓመተ ስፖርት ዕድሚኡ ገና ወዲ 23 ዓመት ጥራይ ዘሎ ቢንያም ንቱርንዑ ውድድራት ኤውሮጳ ጥራይ ዘይኮነ ንኽዕወትን ኣቓልቦ ማዕከናት ዜና ንኸስሕብን ካብ ስፖንሰራት ንዝመጽኦ ጸቕጥውን ብዝያዳ እናለመዶ ይኸይድ ከም ዘሎ ይኣምን ሓደ ፈጺሙ ዘይድክሞን ዘይሰልችዎን ነገር እንተሎ እቲ ዘይመውትን ዘይቋርፅን ደገፍ ኤርትራውያን ሰዓብቲ እዩ ዳርጋ ኣብ ነፍሲ ወከፍ ዘካይዶም ውድድር ኤርትራውያን ንኽድግፍዎ ከም ውሓዚ ይፈሱ ኣብ ቤልጅየም ይኹን ኣውስትራልያ ኣብ ፈረንሳይ ይኹን ኣብ ኢጣልያ ብዘይገድስ ደቂ ሃገሩ ነዚ ሃገራዊ ጅግንኦም ሞራል ንምሃብ ብብዝሒ ግልብጥ ኢሎም ይመፁ ቢኒ ነዞም ደገፍቲ ኣመናይ ዘፍቅሮም ብዘይ ደገፍቲ ዝቕድድም ትርጉም የብሉን መጠን ኣልቦ ሓይል እዮም ዝህቡኒ ብምባል ኣብቲ ዕለት ምስ ጋዜጠኛታት ኣብ ዝገብሮ ርክብ ይገልጽ ኣብዚ ሕጂ እዋን ካልኣይ እንተደኣ ወፂአ እውን ሕጉሳት ኣይኮኑን እዚ ጽቡቕ እኳ እንተኾነ ጸቕጥውን ይገብረልካዩ እቲ ጸቕጢ ካብ ኩሉ ሸነኻት እዩ ዝመጽእ ኣብ ኤርትራ ቃል ብቓሉ መዓልታዊ ክትዕወት ኣለካ እዮም ዝብሉኒ ዋላ ዓቕበት ዝበፅሖ መድረኽ እውን እንተኾነ ክዕወት እዮም ዝደልዩኒ በቃ ወትሩ እዚ ንሞራለይ ዘበርኽ እኳ እንተኾነ ሓደ ግዜ ግን ከምዚ ዝኣመሰለ ርእቶታት ከንብብ ከለኹ ክስሕቕ ይቕሰብ ድማ ይውስኽ ዕቤት ቅድድም ብሽክለታ ኣብ ኣፍሪቃ ይቕጽል እኳ እንተሎ ዓወት ቢንያም ግን ካብቲ ንቡር ኣዝዩ ዝተፈለዩ ኣብ ስዊዘርላንድ ዝርከብ ብዩሲኣይ ዝካየድ ማእከል መሰልጠኒ ቅድድም ብሽክለታ ዓለም ከም በዓል ቢንያም ዝኣመሰሉ ትስፋት መንእስያት ተቐዳደምቲ ናብ ስዊዘርላንድ ብምምጻእ ብምሉእ ደገፉ ትምህርቲ ይህቦምን የወዳድሮምን ክሳብ ሕጂ ኤርትራ ሻምቡቆ ኣፍሪቃዊ ተህቦ ምዃና ምስኪራያ ብዙሓት ኣብ ኣህጉር ኣፍሪቃ ብዙሕ ኣብ ጥቕሚ ዘይወዓለት ሓቢኡ ዝተረፈ ተህቦ ከም ዘሎ ይኣምኑ መብዛሕትኡ እዋን ክብሪ ዋጋታት ጸቢባብ ንዕድላትን ንመቀያየሪ ኣቑሑን ጉዳይ ስልጠናን ኣሰልጠንትን ከምኡውን ከም ምንጻግ ቪዛ ዝኣመሰሉ ጸገማት ከይተረፈ ንኣፍሪቃውያን ተቐዳደምቲ ዕንቅፋት ይኾንዎም ጎኒ ዛንታታት ዓወት ቢንያምን ከምኡ ዝኣመሰሉ ኣብ ማእከል መሰልጠኒ ብሽክለታ ዓለም ዩሲኣይ ዝተምሃሩ ተቐዳደምትን ፕሮኮንቲነንታል ክለብ እስራኤል ፕሮሜቴክ ኣብ ቅድድም ብሽክለታ ሩዋንዳ ረሒብ ወፍሪ ጌራያ ኣብ 2025 ሻምፒዮን ቅድድም ብሽክለታ ዓለም ንፈለማ ግዜ ኣብ መሬት ኣህጉር ኣፍሪቃ ሩዋንዳ ክካየድ ምውሳኑ እውን ካልእ ተወሳኺ ትርናዓዩ ቢንያም እዚ ፍሉይ ምዕራፍ ታሪክ ስእሊ ቅድድም ብሽክለታ ኣፍሪቃ ኣብ ምድማቕ ሓጋዚ ምዃኑ እኳ እንተገለጸ ክሳብ ልዕሊ 4500 ሜትር ዓቐን ብራኸ ዘለዎ ዓቐባት ኣብ ዘጠቓልል ኣኽራናት ኣብ ዝካየድ ውድድር ግን ንኽዕወቱ ዝለዓለ ግምት ካብ ዝውሃቦም ተቐዳደምቲ ከም ዘይኮነ ይእመን ንሱ ካብ ኣውስትራልያ ናብ ኤርትራ ቅድሚ ምቕንዑ ኣብ ዝሃቦ ቃል እዚ ውድድር ብርግጽ ደርማስዩ ምኽንያቱ ንመጀመርያ ግዜዩ ሻምፒዮን ዓለም ኣብ ኣፍሪቃ ክካየድ ንዓይ ብውልቀ ይኹን ንኹለን ካልኦት ሃገራት ኣፍሪቃ ብፍላይ ድማ ነተን ኣብ ብሽክለታ ስም ዘለወን ሃገራት ኣፍሪቃ እንትኾነውን ዓብ ነገር እዩ ኣብኡ ንኽንቀዳደም ብሃንቀውታ ነቋምት ኣለና
ሕማቕ ኣጋጣሚ ኮይኑ ክሳብ 5500 ሜትር ብራኸ ዘለዎ መድረኽ ስለ ዝኾነ ግን ነቶም ኣብ ዓቐብ ብዝያዳ ዘድምዑ ተቐዳደምቲ ዘርቢሑ ሓቂ ንምዝራብ ንዓይ ዝምእማ ኣይመስለንን ይኹን እምበር ንዓና መጠን ኣልቦ ትርጉም ስለ ዘለዎ ኣካል ናይ ትቕልስ ክኸውን ዝከኣለኒ ክፅዕር ኢሉ ቢንያም ብራኸ ንምንዳይ ኣብ ራማ ኣኽራናት ቴድ እስጳኛ ምኽያድ ወይ ከዓ ኣብ ሃገረ ኣንዶራ ምንባር የድልዮን እዚ ብቐሊሉ ኣብ ደንቡኡ ክረኽቦ ክእል እዩ እታ መሰረቱ ዝኾነት ከተማ ኣስመራ ካብ ጽፍሒ ባሕሪ ኣብ 2325 ሜትር ብራኸያ ተዶኪና ትርከብ እዚ ድማ ንኣዝዩ ዓበይቲ ውድድራት ንምድላው ቀዳዊ እዩ ንሱ ምስ ወዲ ጋንትኡ ሬንታራማ ጽዑቕ ልምምድ ከካይድ ብድሕሪ ምውርሑ ኣብ መዛዘሚ እዚ ሰሙን ኣብ ኤውሮጳ ዓሊቡ ኣብ መወዳእታ ወርሒ ጥሪ ናይ ኣውስትራልያ ቅድድማቱ ብድሕሪ ምፍጻሙ ናብ ኤርትራ ተመሊሰ ንውድድራት ክላሲክ ኣብ ልዕል ዝበለ ብራኸ ክዳሎ እየ በዚ መዳይ ዝዕድለኛ እየ ካብ ጽፍሒ ባሕሪ ኣብ ኣሳት 2400 ሜትር መጠን ብራኸ ዝነብር ንዓይ ንሱ ይምእምኣኒ ስለዚ ናይ ብራኸ ረብሓ ንምርካብ ኣብ ተነሪፈ እስጳኛ ይኹን ኣብ ካልእ ቦታታት ናብ ዝርከቡ ኣኽራናት ምኻድ የድልየንን ኢሉ ነይሩ ካብ ሕጂ ንድሓር ንሱ ናብ መንገዲ ዓወታቱ ክምለሰሎም ተተስፊሎም ዘሎ ተኸታተልቲ ልዑል ክብሪ ዘለዎም ውድድራት ክላሲክ ክስዕቡ እዮም ፈለማ ምስ ንዕኡ ዝምእምእ ማለት ሽኳ ኣብ ዝተጓደለት ጉጅለ ዝሳነ ዙር ቲረኖ ኣድሪያቲኮ ክህሉ እዩ ብምቕጻል ድማ ኣብ ፖድየም ክሓኩር ተተስፊሉ ዘሎ ውድድር ክላሲክ ሚላኖ ሳንሬሞ ክካየድ እዩ ብድሕሪኡ ናብ ከም E3 ሳክሶ ጀንትዎቨልገም ከምኡውን ዙር ፍላንደርስ ዝኣመሰሉ ከበድቲ ውድድራት ክላሲክ ብቐጥታ ብድሕሪ ምእታው ኣብ ቅድድም ክላሲክ ፓሪስ ሩቤ ንመጀመርያ እዋን ክጽመድ እዩ ነዚ ተኸቲሉ ኣብቲ ቅድድም ብሽክለታ ዝለዓለ ክብርን ዝናን ዘለዎ ቱር ዲ ፍራንስ ፈላሚ ጸሊም ኣፍሪቃዊ ዕውት መድረኽ ንምዃን ናብ ፈረንሳ ክምለስ እዩ ስዒቡ ድማ እቲ ጉዕዞ ናብ ውድድር ኦሎምፒክ ፓሪስ ክኸውን እዩ እዚ ነዊሕን ማዕበላዊ ዝኾነ መንገድን ምስ ሓያል ጎኒ ወይ ተህቦ ቢንያም ዝቃዶ እዩ ቢኒ ዓብ ውድድር እዩ ግን ብብልሓት ምጉዓዝ ከድልየኒ እዩ ብኣድማዕነት ተንቀሳቒሰ ብሉፅ ውፅኢት ምእንታን ክሓፍስ ኣዝዩ ጽቡቕ ዝኾነ መደብ ሰሪዕና ኣለና ኣብኡ ሜዳልያን ተዝዓወት ሕልሚ ምኾነ ነይሩ ድማ ይብል ሙሉእ ጉዕዞ ስፖርት ቢንያም ክሳብ ሕጂ ልክዕ ከም ሕልሚዩ ክቕጽል ጸኒሑ ኣብ ሕጂ በፂሑ እውን እዚ ሕልሚ ደው ዝብለሉ ምኽንያት የለን ዝኸበርኩምን ዝኸበርክንን ተኸታተልትና ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ኣብ ዝተፈጺሙሎ ኣብ ዝቕጽል ሰሉስ ብኻልእ ዝተፈለየ ትሕዝቶ ክሳብ ንረኸብ ንኹልና በቢ ዘለናዮ ሰላምን ጥዕናን ክኾነልና ንምነ